ሰላም ኣብዘለኹም ፊደላውያን ተኸታተልቲ መደብና ንሎሚ ፍልይ ዝበለት ትሕዝቶ ሒዘልኩም መፅእ ኣለኹ። ቅድሚ ናብታ ናይ ሎሚ ትሕዝቶ ምኻደይ ግን ምዛ ከባቢ 179,000 መንበርስ ዘለዋ ግሩፕ ናይ ትግርኛ ከላለየኩም። ኦኬ እዛ ናይ ፌስቡክ ግሩፕ ከምዚ ትሪእዋ ዘለኹም ኣብዚ ሽም ናይታ ግሩፕ ልሳንና ወይ ቋንቋና ታሪኽና ባህልናን መንነትናን ዝብል እዩ። ኣተኩሮ ናይዛ ግሩፕ እዚኣ ድማ ልክዕ ከምቲ ሽም ዝጠቕሶ ብዛዕባ ቋንቋ፣ ታሪኽ፣ ባህሊ፣ መንነት ህዝቢ ትግርኛ ናብኡ ኣተኩሮ ዝገበረ እዩ። ከምዚ ትሪእዎ ዘለኹም ድማ ከባቢ 180,000 ክንብሎ ንኽእል ብልክዕ ንምዝራብ ከባቢ 179,000 ኣባላት ዘለዋ ኣዝያ ዓባይ ግሩፕ እያ ማለት እዩ። ኣብዛ ግሩፕ እዚኣ ዝተፈላለየ ትሕዝቶታት እዩ በቢግዜ ዝመፅእ መብዛሕትኡ ንቋንቋ ዝምልከት ኮይኑ ካብኡ ሓሊፉ እውን ሓደ ሓደ ካልእ ትሕዝቶታት የቕርብ እዩ ማለት እዩ። ንኣብነት ከምዚ ትሪእዎ ዘለኹም ኣተኩርኡ ኣብ ቋንቋ ትግርኛ ዝገበረ ንቋንቋ ትግርኛ ዝትንክፍ ዝተፈላለየ ቪድዮታት፣ ሕቶታት፣ ናይ ዩቲዩብ ሊንክ፣ ግጥምታት፣ ምስላታት ዝኣመሰለ ዝተፈላለየ ትሕዝቶ ኣብዛ ግሩፕ እዚኣ የቕርብ ማለት እዩ። ኣዝያ ሃብታም ግሩፕ እያ ብትሕዝቶኣ ኣብ መዓልቲ እውን ብውሕድ 5-6 ፖስት ይግበር እዩ ማለት እዩ። ኣብዛ ግሩፕ እዚኣ ዝተፈላለየ ትሕዝቶ ዘለዎ ፖስት ኣብዛ ግሩፕ እዚኣ ይመሓላለፍ እዩ። ስለዚ እቶም ክሳብ ሕጂ ናብዛ ግሩፕ ጆይን ዘይገበርኩም ጆይን ክትገብሩ በዚ ኣጋጣሚ እዚ ብትሕትና ይሕተኩም። ከምኡ እውን እቶም ኣብዚ ግሩፕ እዚ ዘለኹም ከባቢ 180,000 መንበርስ እውን ነቲ ኣብኡ ዝመፅእ ዘሎ ትሕዝቶታት ክትከታተልዎን ተሳትፎኹም ከተዕዝዙን እዚ ኣጋጣሚ እዚ ይሕብር ማለት እዩ። ኣድሚን ናይዛ ግሩፕ ካልኦት ኣሕዋትና ኣለዉ ከም ኣድሚን ፕላስ ከም ክሪኤተርስ ኮይኖም ዘገልግሉ ማለት እዩ። እዚ ኣነ ዝህበኩም ዘለኹ ናተይ ርእይቶ እዩ፣ ናተይ ለበዋ እዩ። ዝያዳ ግን ናይዛ ግሩፕ እዚኣ ወነንቲ ካልኦት ሰባት እዮም ማለት እዩ። ኣነ ብወገነይ ኣብዛ ግሩፕ እዚኣ በቢግዚኡ ዝተፈላለየ ይጠቅም እዩ ዝበልኮ ብመልክዕ ሕቶ ብመልክዕ ሓበሬታ ኖርማል ፖስት ይገብረ ማለት እዩ። ዝተፈላለዩ ሰባት እውን ርእይቶም ይህብኦም ኣዝዩ ሃናፅን ዝኾነ ርእይቶታት እዩ መብዛሕትኡ ዳርጋ 99 ካብ 100 ክብሎ ይኽእል እቲ ኣብኡ ዝመፅእ ርእይቶታት ሃናፅን ዘይፈለጥናዮ ዝነበርና ብዛዕባ ቋንቋ ትግርኛ ብዛዕባ ባህሊ ትግርኛ ዝምህርን ሓበሬታ ዝህብን ርእይቶታት እየ ዝረክብ ማለት እዩ። ብወገነይ ናብዛ ግሩፕ ጆይን ካብ ዝገብር ዳርጋ ከባቢ 1 ዓመት ኮይኑ ኣሎ። ኣብዚ 1 ዓመት ድማ ብዙሕ ነገራት ፈሊጠ ብዙሕ ነገራት እውን ክመሃር ክኢለ ምስ ዝተፈላለዩ ሰባት እውን ኣብዚ ግሩፕ ክፋለጥ ክኢለ ኣብ ባህልን መንነትን ቋንቋን ትግርኛ ዘሎ ተገዳስነት እውን ኣብኡ ዝግደሱ ብዙሓት ሰባት ከም ዘለዉ እውን ክርኢ ክኢለ ማለት እዩ። ስለዚ ኣዝያ ጠቃሚት ግሩፕ ኮይና ረኺበ እያ ብሓፈሻ። ከምኡ ድማ ንስኻትኩም እቶም ኣብ ቋንቋ ባህሊ መንነት ትግርኛ ተገዳስነት ዘለኩም ሰባት ነዛ ግሩፕ እዚኣ ክትጥቀሙላን ኣብዚ እውን ንካልኦት ሰባት ክትጠቕሙን በዚ ኣጋጣሚ እዚ ለበዋ የቕርብ። ብምቕፃል ናብታ ናይ ሎሚ ትሕዝቶ ከስግረኩም እየ። እዛ ትሕዝቶ እንታይ እያ? ኣብዛ ግሩፕ እዚኣ ፖስት ዝገበርናያ ሓንቲ ኣብዚ 2 መዓልቲ ፖስት ዝገበርናያ ማለት እዩ። ኣብዚ ትሪእዋ ዘለኹም
ሓንቲ ፖስት ነይራ እንታይ እያ ትብል እታ ፖስት ምስ ቋንቋ ተተሓሓዘት እያ ከበሮ ይህረም ክራር ይውቃዕ ወይ ትውቃዕ እምብልታ ይንፋሕ ዋጣ ኸ ትብል ሕቶ እያ ነይራ ማለት እዩ ከምዚ ኣብ ትሪእዋ ዘለኹም እዚኣ ኣነ ፖስት ዝገበርክዋ ሕቶ እያ እቲ ዕላማ ናይዛ ፖስት ድማ ያው ኣብ ቋንቋ ትግርኛ ዘለና ፍልጠት ንሓድሕድና ሼር ንምግባር ዝተፈላለየ ሓሳባት ወይ ርእቶታት ኣባህላታት ቃላት እውን ካብ ዝተፈላለዩ ሰባት ንምስማዕን ካብኡ ከዓኒ ብኡ ኣቢልካ ከዓ ነቲ ኣብ ቋንቋ ትግርኛ ዘሎ ምልከት ወይ ፍልጠት ምህብታም ዝዓለመ ይመፂ ማለት እዩ እዛ ሕቶ ከም ትሪእዋ ምስ መሳርሒታት ሙዚቃ ዝተተሓሓዘት ሕቶ እያ ወይ ምስ ባህላውያን መሳርሒታት ሙዚቃ ንብሎም ንኽእል ንኣብነት ኣብዚ ከበሮ ኢልና ኣለና ከበሮ እንታይ ይግበር ይህረም ማለት እዩ ብናተይ ርድኢት እያ እዚኣ ካልኦት እውን ናብቲ ኮመንት ድሓር ምስ ከድና ካልኦት ዝተፈላለየ ርእቶ ዝሃቡ ከም ዘለዎ እውን ክንሪኦ ኢና በቲ ኣነ ዝዓበኩሉ ከባቢ ግን ከበሮ ይህረም ይበሃል ማለት እዩ ወይ ከበሮ ይሃርም ኣሎ ትብል ከበሮ ትሃርም ኣላ ወይ ከበሮ ትሃርም ዲኻ ኢልካ ትሓትት ከምኡ ክራር እውን ትውቃዕ ማለት እዩ ክራር ትህረም እውን ዝብል እውን ኣሎ ክራር ሃሪመ ክራር ወቂዐ ክራር ተፃዊተ እውን ንሰምዕ ኢና ማለት እዩ ካልእ እምብልታ ድማ ይንፋሕ ብኣፍ ዝንፋሕ ዓይነት መሳርሒ ሙዚቃ ስለ ዝኾነ እምብልታ ከዓ ይንፋሕ ንብል ማለት እዩ ሕጂ እታ ሕቶ ኣብ ምንታይ እያ ትመፅእ ዘላ ዋጣ ኸ እንተኢልና እንታይ ንብል ማለት እዩ ከበሮ ኢልና ይህረም እንድሕር ዳ ኢልና ክራር ኢልና ትውቃዕ እንድሕር ዳ ኢልና እምብልታ ኢልና ይንፋሕ እንድሕር ዳ ኢልና ዋጣ ምስ በልና ኸ እንታይ ንብል እያ እታ ሕቶ ማለት እዩ ምናልባሽ ተዓዘብቲ ናትኩም ርእቶ እውን ክህልወኩም ይኽእል እዩ ኣብዚ ሕቶ እዚ ዝተፈላለየ ዘለኩም ርእቶ ሓፈሻዊ ነዛ ሕቶ እዚኣ ንምምላስ ከምኡውን ብዛዕባ ዝተሕዝቶ እዚ ዘለኩም ርእቶ ኣብ ኮመንት ክትገድፉለይ ትኽእሉ ኢኹም ካብኡ እውን ብዙሕ ክመሃር ተስፋ ይገብር ማለት እዩ ብምቕፃል ነዛ ሕቶ እዚኣ ንምምላስ ዝተዋህበ ኮመንትስ ሕልፍ ሕልፍ እናበልና ክንርኢና ኩሉ ክንሪኦ ኣይንኽእል ኢና ከባቢ 95 ኮመንትስ ኣሎ ኣብዛ ፖስት እዚኣ ዝተዋህበ ምናልባሽ ኩሉ ክንሪኦ ግዜ ክወስድ ይኽእል እዩ ሕልፍ ሕልፍ እናበልና ግን ገለገለ ኮመንትስ ክንርኢ ኢና ንእግረ መገደይ ነቶም ኣብዛ ሕቶ እዚኣ ዝተፈላለየ ኮመንት ዝሃብኩም ርእቶ ዝሃብኩም ኣሕዋት ኣሓት ከመስግን ይፈቱ ስለቲ ግዜኹም ወፊኹም ዝሃብኩምና ርእቶ ካብኡ ድማ ብዙሕ ከም ዝተምሃርና ኩላትና ማለት እዩ ክገልፀልኩም ይፈቱ ብምቕፃል ናብቲ ኮመንት ክወስደኩም እየ ንኣብነት ኣብዚኣ ቀዳመይቲ ኮመንት ተዋሂባትና ዘላ እንታይ እያ ትብል ትዋጠ ትብል ኣላ ማለት እዩ ስለዚ ዋጣ እንታይ ትገብር ኢሉ ኣሎ ሓውና ትዋጠ ኢሉ ኣሎ ተመሳሳሊ ነዚኣ መስላ ብዙሓት ካልኦት እውን ኣለዋ ንኣብነት ኣብዚ ይዋጢ ኢሉ ኣሎ ያው እቲ ሰብ እቲ ክራር ኣይምን እቲ ነታ ዋጣ ዝፃወት ዘሎ ሰብ ይዋጢ ክንብሎ ንኽእል ኢና እታ ዋጣ ግን ትዋጠ ክንብላ ንኽእል ማለት እዩ ካልእ ድማ እንታይ ኢልና ኣሎ ኣብዚ ካልእ ርእቶ ይሕግሓግ ወይ ትሕግሓግ ዝብል ሓሳብ ይህብና ኣሎ እዚኣ ብወገነይ ቁርብ ሰንስ ሂባትኒ በቲ ሓደ ወገን ድማ ብዙሕ ክስተየበልኳን ምክንያቱ ምሕግሓግ ማለት ከምዚ ክልተ ነገር ኣራኺብካስ ከተንቀሳቕሶም ከለኻ ወይ ከተፈሓፍሖም ከለኻ ብኡ መንፅር እንድሕር ዳ ርኢናያ ብርግፅ ትርጉም ትህብ እያ ምክንያቱ እቲ መህረሚ ናይታ ዋጣ ምስቲ
ምስታ ቀንዲ ኣካልታ ዋጣ ማለት እዩ ብፍሕፍሕ እዩ ዝሰርሕ እቲ መሳርሒ ሙዚቃ ስለዚ እቲ ምሕግሓግ ዝብል ቃል እውን ዝሰማማዕ ኮይኑ ይስማዓኒ ካልእ ይውጠ ዝብል ልክዕ ምስታ ትውጠ ዝብል ማሳሰል ካልእ ርእይቶ ኣለና ፍልይ ዝበለ ትርኢቶ ካልእ ኣብዚ ትጫረ ትብል እያ እዚኣ ካብ ምንታይ ኣበጊስዋ ክኸውን ይኽእል ኣብ ታሕቲ ካልኦት ርእይቶታት ከም ዝረኣኾ ዋጣ ብጀካ እቲ ንቡር ዋጣ ዝብል ሽም ተወሳኺ ጭራ ዋጣ እውን ትበሃል እያ ስለዚ ካብታ ጭራ ዝትብል ቃል ዝተበገሰ ከይኮነ ኣይተርፍን ትጭረ ኢልዋ ኣሎ ምናልባሽ ኣነ እዚኣ ቅድሚ ሕጂ ኣይሰማዕኳን ግን ከምኡ ዓይነት ትበሃል እንተኮይና በቲ ከባቢ ምናልባሽ ካልኦት ሰባት እውን ኣብዚኣ ርእይቶኹም ክትህቡ ይደልየኩም ማለት እዩ ካብታ ጭራ ዝተበገሰት ትጭረ ኢልዋ ኣሎ ማለት እዩ ስለዚ ኣይዶኖ ክሳብ ክንደይ እዚኣ ቃል እዚኣ ሰባት ይጥቀሙላ ርግፀኛ ኣይኮንኩን ማለት እዩ ኣብዚ ቆረብ መስሓቅ ዝኾነት ኮመንት ይባትና ኣላ ጓል ሪመይ ሓላል ትብል ትዋጢ ኢላትና ኣላ ያ እታ ዋጣ ትዋጢ እያ እቲ ዝዋጢ ሰብ እውን ይዋጢ ክንብሎ ንኽእል ኢና ወይ ጓል ኣንስተይቲ ተኮይና እውን ነታ ዋጣ ተዋጢያ ክንብላ ንኽእል ኢና ሕጂ ግን ከምቲ ከበሮ ኢልና እንድሕር ዳ ይህረን እንተኢልናሲ ዋጣ ኢልናስ እንታይ ንብል እዩ ዘሎ ትሕቶ ስለዚ ትዋጠ ዝብል ሓሳብ ትኸይድ ማለት እዩ ምዛ ኣልዒልናያ ዘለና ሕቶ ወይ ምስ ዋጣ ትኸይድ ሓንቲ ምስሊ ኣብዚ ሓውና ሂብና ኣሎ ኣብ ልዕሊ ዋጣ ዝዋጥስ ኣይክዋጥን ከውተቲ ኢል ኣብ ልዕሊ ዋጣ ዝዋጥስ ኣይክዋጥን ከውተቲ ንግረ መገደይ እዚኣ እንታይ ተዘክረኒ ሓንቲ ናይ ሓደ ኮሜድያን ሱዚኒኖ ዝበላ ተዘክረኒ ማለት እዩ ኣብ ልዕሊ ላማ ዝበልሕ ኣይክበልሕን ክልሕልሕ ኢልዋ ማለት እዩ ልክዕ ተመሳሳሊ ሓሳብ እዩ ፅብቕቲ ምስሊ እያ ተስፋ ይገብር ኣብ ቀፃሊ ብዛዕባ ምስላታት ኣብ ንዘራረበሉ ግዜ እዛ ምስላ ከም ሓንቲ ዛዕባ ኣልዒልና ዝያዳ ክንደስሳ ማለት እዩ ግን ልክዕ ምዚ ንብሎ ዘለና ኣተሓሓዝ ስለ ዝኾነት እውን ፅቡቕ ኣብነት ኣምፂኻልና ሳይሞን ዳመር ቴንኪዩ ካልእ ተመሳሳሊ ትሕዝቶ ተመሳሳሊ መልሲ እዩ ዘሎ ይዋጢ ይውጥወጥ ኢሉሎም ይውጥወጥ ኣይለና ዋጣ ይውጥወጥ ንብሎ ዲና ምውጥዋጥ ማለት ከም ዊጥ ምባል ዓይነት ዘስምዕ ማለት እዩ ዳይሬክት እዚኣ ብፊደላት ይመስል እዩ ጠወ ስለ ዘለዋ ግን ምስ ዋጣ ተተሓሓዝ ኣይመስለንን ኣብዚ ካልእ ከምታ ኣብ ላዕሊ ዝረኣናያ ይጭረ ወይ ይውጠ ዝብል መልሲ ካብ ስዩም ገብረ ሚካኤል ረኺብና ኣለና ንክልተን ኣብ ላዕሊ ኣቀዲምና ክንሪአን ፀናሕና ጠሚሩ ሂብና ኣሎ ማለት እዩ ጭራ ይውቃዕ ኢሎ እዚ እውን ተመሳሳሊ እዩ ኣብዚ ሃይለ ዕቁባ ሚካኤል ኮኸቡ ይብና ዘሎ ሓሳብ እዚ ቁርብ ክንሪኦ ኢና ዋጣ ከዓ ትዋጠ ኢልና ኣሎ እዚኣ ቁርብ ፍልይ ዝበለት እያ ተመሳሳሊ ግን ትውጠ ዘይኮነት ትዋጠ ኢልና ኣሎ ማለት እዩ ቁርብ ፍልይ ዝበለ ሓሳብ ኣለዋ ዮሴፍ ስዩም ይውጠ ኢልና ኣሎ እዚ ናይ ተባዕታይ ፆታ ሂቡ ነታ ዋጣ ትውጠ ወይ ይውጠ ኢልና ኣሎ ምናልባሽ መብዛሕትኡ ግዜ ብናተይ ርድኢት ዋጣ ኣንስታይ ፆታ ትፅዋዕ ማለት እዩ ተባዕታይ ፆታ ብዙሕ ንፅዋዕ ኢና ዳርጋ ከም መብዛሕትኡ መሳርሒ ሙዚቃ ማለት እዩ ንኣብነት ክራር እንተኢልና ኣንስታይ ፆታ ኢና ንፅውዖ ካልእ ያዕቆብ ሃብተማርያም ትሕርሐር ኢልና ኣሎ እዚ ምስታ ትሕግሕግ ዝብል ኣብ ላዕሊ ዝረኣናያ ተመሳሳሊ ሓሳብ ማለት እዩ
ሓርሒርካ በንጢስካያ ኢሉ ኣሎ ኣሕመድ ዓብዱ ያ ብዙሕ ተሓርሒርካያ ምብንጣስ ገፅካ እውን ትኸይድ እያ ማለት እዩ። ስለዚ ምናልባሽ እታ ትሕርሕር ትብል ሞር ፍሪክሽን ዘለዎ ዓይነት ፍሕፍሕ ዝበዝሖ ዓይነት ኮይኑ ይስማዓካ ማለት እዩ። ይውቃዕ ኢሉ ኣሎ ካልእ ኣብዚ ሳማራይዝ ክገብረን ፈቲነ ኣለኹ ክሳዕ ኣብዚ ረኺብናዮ ዝፀናሕና መልስታት ንኣብነት ቀዳመይቲ እንታይ እያ ትዋጠ ትብል እያ። ካልአይቲ ትውጠ ወይ ትሕግሕግ፣ ትጭረ፣ ትሕርሕር፣ ትውጥወጥ፣ ትፍሕፋሕ ካብዚኣተን እተን ቁሩብ ትርጉም ዝህባ እታ ትውጠ ትብል ልክዕ ምስቲ ሽም ናይታ ዋጣ ትኸይድ ስለ ዝኾነት ማለት እዩ። ትሕግሕግ ዝብል እውን ዝመፅእ ሓሳብ ኣሎ። ከምኡ እውን ትሕርሕር፣ ትጭረ ዝብል ድማ ካብቲ ጭራዋጣ ዝብል ዝወፀ ማለት እዩ። ዝኾነ እቲ ፅቡቕ ነገር እንታይ እዩ ዝተፈላለየ ሰብ ነናቱ ሓሳብ ክህብ ከሎ ነቲ ኣቐዲምካ ትፈልጦ ነበርካ ነገር የህብትመልካ እዩ ማለት እዩ። ንኣብነት ዋጣሲ መብዛሕትኡ ግዜ ብዋጣ እያ ትፍለጥ። ካልኣይ እቲ ዳሃርማ ሰብ እውን ከም ዋጣ ተባሂሉ ይፅዋዕ እዩ። ንኣብነት ክራር እንድሕር ዳሃርም ኮይኑ ሰብ ሓራሚ ክራር ኢኻ ክትብሎ ማለት እዩ። ወይ ከራሪ ምናልባሽ ከምኡ ይጥቀሙ ይኾኑ። ኣብ ዋጣ ግን ልክዕ ከም ናይታ ዋጣ ሽም እቲ ሰብ እውን ዋጣ ይበሃል ማለት እዩ። ካልእ ኦኬ ትዋጠ፣ ይዋጠ፣ ይዋጠ ተመሳሳሊ ሓሳብ እዩ። ትዋጠ ይዋጠ ኢሉ ኣሎ። ኦኬ ትግዝገዝ ኢልና ኣሎ። እዚኣ ፍልይ ዝበለት እያ ኣይዶኖ እንታይ ማለት ምዃና ትፈልጥዋ ተለኹም ኣብ ኮመንት ትፅሓፉልና። ትግዝገዝ ማለት ግን ኣይዶኖ ክሳዕ ሕጂ እዚኣ ይሰማዕኽዋን ብኹሪ እዝኒ እያ። ብዝኾነ ግን ፅብቕቲ ቃል እያ ማለት ዝያዳ ትርጉም እንድሕር ደኣ ሃልይዋ ማለት እዩ። ንእግረ መገደይ ደስታ ፍስሓየ ተኺልካ ናይዚኣ እውን ናይዛ ትግዝገዝ ትብል ቃል ትርጉም ተብርሃልና ተኺልካ ፅቡቕ ማለት እዩ። ኣብዚ ቁሩብ መርሃዊ ብዝብል ኮመንት ሓደ ሓውና ብዛዕባ ምህራም ትግርኛ ዶ እዩ ኢሉ ሕቶ ሓቲቱ ኣሎ። ክሳዕ ኣነ ዝርድኦ ትግርኛ እያ እዩ ማለት እዩ። ምህራም ከበሮ ተሃርም ይበሃል እዩ። ምውቃዕ ዝብል እውን ኣብ ናይ መሳርሒ ሙዚቃ ንጥቀመሉ ኢና። ንካልእ ቃላት እውን ንጥቀመሉ ኢና። እቲ ምህራምን ምውቃዕን ዝብል ብኔጌቲቭ ሸነኹ ኣብዚ ናይ መሳርሒ ሙዚቃ ተመፂና ግን ከም ልክዕ ከም ምፅዋት እዩ ዝስምዕ ማለት እዩ። ነፀረ ኣብ ተክለማርያም ከምዚ ዝብል መልሲ ሂቡ ኣሎ። ህርመት ትግርኛ እዩ፣ ህርመት ስምዒት እዩ። ብፍላይ ብተመስጦ ድምፂ ሓሊኻ ብወኒ ትወቕዖ ህርመት ይበሃል። ተወቂዑ ዝበሃል ግን ሓደ ነገር ንኻልእ እንተጋጭዎ እዩ። ህርመትን ውቅዒትን ዘይራኸቡ እዮም ኢሉ ናቱ መብርሂ ይህብና ኣሎ። ፅቡቅ እዩ ከምዚ ንሓድሕድካ ኣብዚ ክትዘራረብ ከለኻ እቲ ሓደ ነቲ ሓደ ፍልጠት ከሕልፈሉ ይኽእል። ዝተፈላለየ ኣበሃህላታት ክፀንሕ ስለ ዝኽእል እውን ከቀራርበካ ይኽእል ማለት እዩ። ሙሴ ነጋሲ ትውጠጥ ኢልና ኣሎ። ወል ዋጣ ትውጠጥ ድያ ኣይትውጠጥን ኣይዶኖ ምናልባሽ በጊዕ ውጠጥ እዩ። ዋጣ ግን ኣይዶኖ ከመይ ጌርካ ከም ትውጥጣ ይሕግሓግ ኢልና ኣሎ። ልክዕ ከምቲ ተባዕታይ ፆታ ማለት እዩ ትሕግሐግ። እዚኣ ተደጊማ ኣላ እዚ ትግዝገዝ ኢልና ኣሎ። ዓንተይ ኣብ ላዕሊ ርኢናያ ነርና። ምናልባሽ ብዛዕባ እዚኣ ትፈልጡ እንድሕር ደኣ ሃልይኩም እዚኣ ተብረሩልና ተስፋ ይገብር። ትግዝገዝ ዝብል ሓሳብ እንታይ ማለት ምዃኑ ርግፅ ምስ ዋጣ ተሓሓስ ስለ ዘሎ ከም ምሕግሓግ ጌርና ክንወስዶ ንኽእል ኢና። ግን ኣብ ካልእ
بخال عبنات بخال شنو قاتم تشوفوا زياداتي قال يبرحلنا مالتي أبزي فلي زبلت تشروت إلنا لو زيان مستا تشراواتا تعز كوين اسمعني كابتا تشراواتا تبل زوجة كوين يسمعني مالتي تقزقز زيان ساسا زيادة دقي مالا تقزقز تبل قال تماسا سالي زلو اوكي أبيناي كبابي كم زبهال ون تفليتنا صبغي أمنت وغني كبساتات ናይ ኤርትራ ትዋጥ ዝብሉ ኮይኑ ይስማዓና ማለት እዩ ምናልባሽ ኣብ ካልእ ቦታታት ትግዝገዝ ትሕርሕር ዝብል ካልእ ቦታታት እውን ዝተባሃለ ወይ ዝጥቀምሉ ክኸውን ይኽእል እዩ ኦኬ ኣብዚ ሰይፉ በላይ እንታይ ይብለና ኣሎ ሓደ ዋጣ ዘይኮነስ ጭራ ዋጣ እያ ትበሃል ኢልና ኣሎ ብርግፅ እያ እዚኣ ሰማማዕለ ምናልባሽ እታ ዋጣ ትብል ኣሕፅሮት ናይታ ጭራ ዋጣ እውን ክትከውን ትኽእል እያ ማለት እዩ ስለዚ ክልቲአን ከም ቅቡላት ጌርና ንወስደን ንኽእል ኢና ይብል ብወገነይ ትሕርሕር ይዋጠ ይሕግሕግ ይዋጠ ጭራ ዋጣ ይህረም ኢልና ኣላ በሪሂዋ ተኽለ ወይኒ እዚኣ እውን ፍልይ ዝበለት እያ ልክዕ ከምታ ናይ ከበሮ ትህረም ኢልና ኣሎ ማለት እዩ ፅቡቅ ሓሳብ እዩ ኦኬ ንሓደ ዋጣ ዝኽእል ሰብ ይሃርም ድዩ ኢልካ ኢኻ ትሓትት መስለኒ ኢሉ ኣሎ ያ ዋጣ ይሃርም ድዩ እውን ልክዕ ከምቲ ናይ ክራር ከምኡ ዓይነት ስለዚ ዋጣ ትህረም እውን ክንብላ ንኽእል ኢና ማለት ሓደ ካብቲ ዘለና ኣማራፂታት እዩ ኣብዚ ሕጂ ክበርሃልና ዘለዎ ቁንዕን ጌጋን ኣይኮንና ንብል ዘለና ግን እቲ ዘሎ ወይ ሰባት ተለምዶ ዝጥቀምሉ ኢና ንድህስሶ ዘለና ማለት እዩ ኣየናይ ቁኑዕ ኣየናይ ጌጋ እዚ ቁኑዕ እዚ ጌጋ ኣይኮንና ንብል ዘለና እዚኣ ርድእቲ ክትከውን ኣለዋ ምናልባሽ ግን ኣብ ቀፃሊ ብዛዕባ እዚ ዝያዳ ዝፈልጡ ሰባት ተዳሃልዮም ነዚ ነገር እዚ ከብርህልና ይኽእሉ እዮም ማለት እዩ ኣየናይ እቲ ቁኑዕ ኣገባብ ወይ ናይ ካብ ሓደ ንላዕሊ እውን ክኸውን ይኽእል እዩ እቲ ቁኑዕ ሓደ ሓደ ግዜ ኣብ ቀፃሊ ክንሪኦ ኢና ማለት እዩ ያ ቀፂሉ ዘሎ ክራር ትድርደር ኢልና ኣሎ ክራር ትድርደር እዚኣ ንመጀመርታ ግዜ ይሰምዕ ኣለኹ ክራር ትድርደር ድያ ኣይትድርደርን ኣርእስትና እኳ ብዛዕባ ዋጣ ተኾነ ግን ነገረ መገድና ብዛዕባ እዚኣ እውን ሓሳብ ተለኩም ኣብ ኮመንት ፀሓፍለይ ክራር ትድርደር ኢልና ኣሎ ቢኒ ቢኒ ኦኬ ትሕግሕግ ይዋጢ ጭራ ዋጣ ከዓ ይዋጢ ኦኬ ተመሳሳሊ ትዋጢ ትሕግሕግ ኣብዚ ተኽሊ ኣብ ታፍላ እንታይ ኢልና ኣሎ ዋጣ ሽም እቲ ሰብ እዩ እምበር ሽም እታ መሳርሒት ጭራ ስለ ዘይኮነ መልሱ ትኽክል ኣይኮነን ወይ ኣባሃሉ ከም ተረዳእኒ ትሕቶ ትኽክል ኣይኮነን እዩ ዝብል ዘሎ ካብ ዋጣሲ ጭራ ዋጣ ኢኻ ክትብል ነርካ እታ ዋጣ ግን ነቲ ሰብ ጥራይ ነቲ ተፃዋቲ ናይታ ዋጣ ነቲ ስፔሻሊስት ናይታ ዋጣ ንዑ ጥራያ ተስምዕ ስለዚ ሕቶኻ ኣስተኻኽል እዩ ዝብል ዘሎ ብጣዕሚ ቅቡል ሓሳብ እዩ ተኽሊ ኣብ ታፍላ ከምቲ ኣቐዲመ ዝበልክዎ ግን ብወገነይ ካብ ናተይ ኤክስፔሪንስ ካብ ናተይ ተመክሮ ነታ ዋጣ እውን ነታ ጭራ ዋጣ እውን ዋጣ ክብሉ ሰሚዐ ኣለኹ ማለት እዩ ስለዚ ክልቲኡ ከም ኣማራፂ ክንወስዶ ንኽእል ኢና ኣብ ታሕቲ እውን ኣብሪሂዋ ኣሎ ዋጣ ማለት ቅፅል ናይ ሽም እዩ ኢልና ኣሎ ናብ ሰዋስው ዝኽእል ዓይነት መግለፂ ይብና ኣሎ ፅቡቅ ሓሳቢ ብዛዕባ እዚኣ እውን ሪቶ እንድሕር ዳ ኣለኩም ኣብ እቲ ናይ ኮመንት ሴክሽን ኣብ ግደፍለይ ስለዚ እቲ ዋጣ ቅፅል ድዩ ዝኸውን ዘሎ ዋላስ ኮላይ ናይታ ዋጣ ሽም ወይ ስም ድዩ ዝኸውን ዘሎ እዚ እውን ሓደ ክንድህስሶ ዝግባአና ነገር እዩ ማለት እዩ ሓደ ምልክት ሕቶ ንገብረሉ ነገር እዩ ኦኬ ድሕሪ ዘሎ ካልእ ኮመንትስ ይሕርሓር ይዋጥእ ተመሳሳሊ ጭረ እዚ ንሪእና ኣለና
ተውጠጢ ኢልና ኣሎ ሰሎሙን ዘቢብ ምስጉን እዚኣ ካብታ ምስላ ኢኻ ወሲድካያ ይመስለኒ ሰሎሙን ኣብ ልዕሊ ዋጣ ዝዋጥስ ኣይክዋጥን ከውጠጢ እታ ከውጠጢ ማለት ግን ክሳዕነ ዝተረዳእክዋ ምውጥጣይ ማለት ከምዚ ምህካይ ወይ ነቲ ነገር ዕግሽግሽ ምባል ክንዲ ትገብሮ ነቲ ዋና ነገር ክንዲ ትገብሮ ዕግሽግሽ ምባል ወይ ምርስሳዕ ነቲ ነገር ንከይትገብሮ ኢልካ ብሰንኪ ትህኪት ካብ ትህኪት ተላዕለ ወይ ክትሕንግድ ከለኻ ነቲ ነገር ሓራይ ክገብሮ ኢልካስ ግን ንዓገሽግሽካ ከይገበርካ ክትተርፍ ከለኻ ተውጠጢ ይብል ማለት እዩ። እታ ምስሊ እውን ከምኡ ተስምዕ ኮይኑ ይስማዓኒ ምናልባሽ ተተጋጊያርሙኒ ኣብ ልዕሊ ዋጣ ወይ ኣብ ልዕሊ ተኺላ ዘውጠጥሲ ኣይክዋጥን ከውጠጢ ኣብ ልዕሊ ዋጣ ዝዋጥስ ኣይክዋጥን ከውጠጢ ኦኬ ኦኬ ካልእ ክራር ይግረፍ ኢልና ኣሎ እዚኣ እውን ፍልይ ዝበለት ብዛዕባ ክራር እያ ሓንቲ ወይ ብዛዕባ ክራር ኢና ነርና ትድርደር ኢልና ነርና ሓደ ሓውና ኣብዚ ድማ ይግረፍ ኢልና ኣሎ እዚኣ እውን በኩሪ እዝኒ እያ ዋጣ ይዋጠ ኢልና ኣሎ ሕራይ ትጭረውጥ ኢልና ኣሎ ኦኬ ፍረፍረ ጭራ ትውቃዕ ጭራ ይዋጢ ኦኬ ተመሳሳሊ ሓሳብ እዩ። ኦኬ ስለዚ እተን ቃላት ወይ ነታ ሕቶን ምምላስ ሳብ ሕጂ ርኢናየን ዘለና እቶም ኣሳሰልቲ ቃላት እየን። ዋጣ ትውጠ ትሕግሕግ ትሕርሕር ትህረም ወይ እውን ትፅወት ዝብል መልስታት ኢና ክሳብ ሕጂ ንርኢ ዘለና ማለት እዩ። ከምቲ ኣቐዲመ መእተዊ ዝገለፅክዎ እቲ ዕላማ ናይዚ ፖስት እዚ እንታይ እዩ? ሓደ ንሓድሕድና በቲ ቋንቋ ክንዘራረብ ካልኣይ ድማ ካብኡ ሓሊፉ እቲ ዘይፈልጥ ሰብ እውን ክፈልጥ ኣብዚ ሕጂ ሪኢኹም ኣለኹም ከባቢ 95 ኮመንትስ እዩ ተዋሂቡ ማለት እዩ። ክሳብ 16,000 ዝኣክሉ ሰባት ድማ ነዛ ፖስት እዚኣ ሪኦም ኣለዉ ብናይ መሰረት ናይ ፌስቡክ ኣናሊቲክስ ማለት እዩ። ኦኬ ስለዚ ብዙሕ ሰብ ካብዚ ነዚ ኮመንት ዘንበበ እውን ክህሉ ይኽእል ኢለ ይሓስብ ካብዞም 16,000 ስለዚ ብዙሓት ሰባት ንእግረ መገዲ ካብዛ ፖስት እዚኣ ብዙሕ ተማሂሮም ክኾኑ ካብቲ ኮመንትታት እውን ብዙሕ ተማሂሮም ክኾኑ ይኽእሉ እዮም ዝብል እምነት ኣለኒ። ስለዚ ኣብዚ ግሩፕ እዚ ብምምፃእ ከምዚ ዓይነት ፖስትታት ፖስት ብምግባር ነንሓድሕድና ፍልጠት ክንተሓላለፍ ብወቢልና እውን እቲ ቋንቋና ፅቡቅ ጌርና ክንፈልጦን ክንምህረሉን ክንመሃረሉን ከም ንኽእል ደጊመ ከተሓሳስበኩም ይደሊ። ስለዚ ናብዚ ግሩፕ ጆይን ዘይገበርኩም ሰባት ጆይን ክትገብሩ በዚ ኣጋጣሚ እዚ ደጊመ ይሕብረኩም ማለት እዩ። ያው ፊደል ቲቪ ምናልባሽ ንእሽተይ ብዛዕባ ፊደል ቲቪ ክዛረብ ፊደል ቲቪ መብዛሕትኡ ትሕዝቶ ናይ ፊደል ቲቪ ናብ ህፃናት ዘተኮረ ህፃናት ቋንቋኦም ወይ ቋንቋ ወይ ቋንቋ ትግርኛ ብፍላይ ማለት እዩ ክፈልጥሉ ወይ ክመሃርሉ ዝኽእሉ ዓውዲ ወይ ናይ ክሳብ ሕጂ ብዩቲዩብ ኣብ ቀፃሊ እውን ብካልእ መልክዓት ክቐርብ እዩ። ክሳብ ሕጂ ግን ኣብ ዩቲዩብ ዘለና ትሕዝቶ ፊደል ቲቪ ንህፃናት ቋንቋ ንምምሃር ካብ ህፃናት ሓሊፉ እውን ብዕድመ ህፃናት ዘይኮኑ እውን ትግርኛ ግን ክፈልጡ ክመልኩ ወይ ክመሃሩ ዝደልዩ ንዓታቶም ንምድጋፍ ተባሂሉ ዝኸይድ ዘሎ ነገር እዩ ማለት እዩ። ምስ ናይ ብዙሕ ጉድለታቱ ተጀሚሩ ዘሎ ነገር ተስፋ ዝህብ ኮይኑ ረኺብና ኣለና ብወገንና ካብ ዝተፈላለዩ ተኸታተልትና ዝመፀና ዘሎ
ርኢቶታት እውን ማለት እዩ ተስፋ ንገብር ከዓኒ ብናይ ኩላትና ተሳትፎን ምትሕብባርን ፊደል ቲቪ ካብዚ ሕጂ ዘለዎ ንላዕሊ ብዝበለፀን ብዝፅፍፍን ንህፃናትን ከምኡውን ንዓበይትን ኣብ ትግርኛ ዘለዎም ፍልጠትን ተገዳስነትን ከማዕብሉ ንክሕግዞም ማለት እዩ። ኦኬ እምበኣር ንሎማዓንቲ ኣብዚ ከኣኽለና እዩ። ፅን ኢልኩም ስለ ዝሰማዕኹምኒ ክሳብ መወዳእታ ናይዛ ቪድዮ ስለ ዝተኸታተልኩምኒ ብጣዕሚ የመስግን። ኣብ ቀፃሊ ብካልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም።